2013 ዓመተ ምህረት ኲናት ክጅመር ከሎ ዝነበረ ዓጀውጀው ዘጋጥመኩም ዝነበረ እስኪ ዘክሩ። እቶም ናይ ኒኩለር ኣለዎም እዩ፣ ዘይፍለጥ መሳርያ ኣለዎም። ስዩም መስፍን እያ ብሱዳን ገይሩ ምስ ዓለማት ሙሉእ ይራኸብ ኣሎ። ስየ ኣብርሃ 40,000 ሰራዊት ሒዙስ ብኤርትራ ይመጽእ ኣሎ። ባጫ ደበሌ እያ ተታሒዙ ኣብ መቐለ ክጉተት ከሎ ብመኪና ብዓይንና ርኢናዮ። ናይ ዞባን ናይ ወረዳን መራሕቲ እያ ኩሎም በልጺጎም እዮም። ድንኩል እያ መካናይዝድ ደምሲሱ እዩ። ጌታቸው ኣሰፋ እያ ኣብ ውሽጦም ኮይኑ እዩ ዝሕምሶም ዘሎ። ኣለም ገብረዋህድ እያ ናቶም ኣስተኳሽ ኮይኑስ ረድዮ ሒዙ ተታሒዙስ ኣብ በረኻ ሞንጀሪኖ ቀቲላቶ። ደብረጽዮን እያ ብሬን ሒዙ ይዋጋእ ኣሎ። እዚ ኩሉ እዚ ዓጀውጀውጀው እዚ ማለት እዩ። መን ነጊርካ ተባሂልካስ ሓደ እሙን ሰብ እዩ ነጊርኒ። በቃ ኣኽረር ኢልካ ትሕሰብ። በቃ ሓደ እሙን ሰብ እዩ ነጊርኒ በቃ። እዚ ትጠራጠር ይብለካ። ናይ ሕጂ ነገር እውን ማለት እዩ። ዝኽንተ ሕዚ ብፍላይ ኣብዚ ክረምቲ እዚ ማለት እዩ። በቃ ኲናት እያ ክጅመር እዩ ገለ እናበልኩም እናደወልኩም ትድውሉ። በቃ ኲናት በቃ ጅምር ከሎ ዋ እንታይ ትገብሩ ኣለኹም ገለ ትብሉ ማለት እዩ። ኣረ ምሕረት የውርደልኩም። ኣይተሃወኹና ብትኽክል። ንስኻትኩም ገዲድኩምና በቃ። እቲ ኲናት ባዕልኹም ትቕስቅስዎ ዘለኹም በቃ። መሃርና። ምድረ ሓሰውቲ። ሓሳው ተሎዶ፣ ሓሳው ተሎዶ ሓዳረሎ። ሓሳው ተሎዶ፣ ሓሳው ተሎዶ።